ሰላም ሰላም ክቡራት ሰማዕቲ ናይዚ መደብ እዚ ከዓ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈስ እዩ ዝብል ቃል ኣብ ወንጌል ዮሃንስ ምዕራፍ 3 የሱስ ክርስቶስ ነቲ መራሕ ኣይሁድ ዝነበረ ንኒቆዲሞስ ካብ ተዛረቦ ቃል ተበጊስና ሓደ ክፋል ኣቐሪብና ኣለና። ሕጂ ድማ እቲ ዝስዕብ ካልኣይ ክፋል ከቕርበልኩም እየ። ንምዝካር ዝኣክል ከነንብቦ ኢና። ኩሉ እኳ እንተዘይኮነ ወንጌል ዮሃንስ ምዕራፍ 3 ካብ 1 ስጋዕ 21 ባዕልኻትኩም ኣንብብዎ። ኣነ ግና ካብ 1 ስጋዕ 7 ዘሎ ጥራይ ከንብቦ እየ። ሕልፍ ሕልፍ ኢለ ከዓ እቲ ሓሳባት ክገልጾ ክፍትን እየ። ጎይታ የሱስ ንኒቆዲሞስ ካብ ላዕሊ እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል የልቦን ኢልዎ። ካብ ላዕሊ። ካልኣይ እንታይ ኢልዎ? ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈስ ኢልዎ። ሰብ ካብ ማይን ካብ መንፈስን እንተዘይተወልደ ኢልዎ። ደጋጊሙ ብዝተፈላለየ መልክዕ ኣቕሪቡሉ። ስለዚ ካልኣይ ክፋል ክንመሃር ኢና እሞ እግዚኣብሔር ክድግፈና ክንጽሊ ኢና። ኣብቲ መጨረሻ ንሕሙማት ክጽሊ እየ። ዝሓመምኩም ስም የሱስ ልዕሊ ኩሉ እዩ። ንስም የሱስ ዘይንብርከኽ ዝኾነ ኣካል ዘለዎ ድዩ ኣካል ዘይብሉ፣ ዝረአ ድዩ ዘይረአ፣ ሸይጣን ድዩ መልኣኽ፣ ሰብ ድዩ ካልእ ክንብርከኽ ኣለዎ። የሱስ ልዕሊ ኩሉ እዩ። ልዕሊ ኩሉ ዝሰፈረ፣ መርገጽ እግሩን ጸላእቱ ዝገበረ፣ ኤፌሶን ምዕራፍ 1። ስለዚ ተኣሚንኩም ኣብቲ ዝሕመኩም ኢድኩም ተንብሩ፣ ንዓርድኣኒ በልዎ ብምሉእ ልብኹም፣ ክትሓዊ ኢኹም ካብ ዝኾነ ሕማም። ስብሓት ንስሙ ይኹን። ስለዚ እግዚኣብሔር ህያው እዩ፣ ክብሪ ከዓ ንስሙ ይኹን። ብዝግበር ዘበለ ንሱ ይኽበር። ስለዚ ኣብ ወንጌል ዮሃንስ ከም በልኩም እየ እሞ ጸሊና ናብ ትምህርትና ክንሓልፍ ኢና። ስለምንታይ ሰብ ኣብቲ ቃል ኣምላኽ ከም ዝስሕት ድማ ሓደ ሓሙሽተ ነጥቢ ክዛረብ እየ። እምበኣር ነንብቦ። ሳልሳይ ምዕራፍ ወንጌል ዮሃንስ ምዕራፍ 3 ካብ 1 ስጋዕ 7 ከንብብ እየ። ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ የሱስ መጺኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብር ዝኽእል የልቦን። ሓቁ፣ ኣምላኽ ምሳኻ ክኸውን ኣለዎ ከምኡ ተኣምራት ክትገብር። ምሳኻ ወፂስ ክዓይ ኣለዎ። ሕራይ፣ ንስኻ መምህር እስራኤል ኮይንካ ካብ ኣምላኽ ከም ዝመጻእካ ንፈልጥ ኣሎና ኢሉ ብርእሱ ጥራይ ዘይኮነስ ንገሊኦም ሓዊሱ ተዛሪቡ። የሱስ ድማ ካብ ላዕሊ እንተዘይተወልደ ኢልዎ፣ ዘይሓሰቦ። ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከኣ ንሰብከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ዶ ይከኣሎ እዩ በሎ። የሱስ መለሰ፣ ብሓቂ ብሓቂ እብለኩም ኣለኹ፣ ካብ ማይን መንፈስን፣ ካብ ሓንቲ ጥራይ እያ ዘላ፣ ካብ ማይን ካብ መንፈስን ኣይኮነን፣ ካብ ማይን መንፈስን እንተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ሻምናይ ቁጽሪ፣ ንፋስ ናብ ዝደለዮ ይነፍስ፣ ደሃዮ ከዓ ትሰምዕ፣ ካበይ ከም ዝመጽእ እውን ናበይ እውን ከም ዝኸይድ ኣይትፈልጥን ኢኻ። ካበይ ከም ዝመጽእ ናበይ ከም ዝኸይድ ግን ኣይትፈልጥን ኢኻ። ተግባሩ ግን ትፈልጦ ኣይትፈልጥን ኢኻ። እቲ ካብ መንፈስ ተወልደ ዘበለ ድማ ከምኡ እዩ። ለውጢ ከም ዝረኸበ እዩ ዝርድኦ እምበር ከመይ ኢሉ ከም ዝልወጥ ኣይርድኦን እዩ ዝብሎ ዘሎ። እግዚኣብሔር ተመስገነ ይኹን። ጎይታ ነመስግነካ ኣለና። ክብሪ ኩሉ ንዓኻ ይኹን። ብዝግበር ዘበለ ንስኻ ክበር። ንሕሙማት እውን ኣብቲ መጨረሻ ነቲ ቃል ኣምላኽ ምስ ሰምዑ ኣሚኖም ምሕረት ክትገብረሎም ከዓ እልምነካ። ስለ ህያው ቃልካ ተመስገን። ጀሚርና ስጋዕ ትውድእ ድማ ስለ ዘይትፍለየና ተመስገን። ክብሪ ኩሉ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ኣብዚ ወንጌል ዮሃንስ ከም ዝረኣናዮ ስብሓት ንስሙ ይኹን። ኣብዚ ኒቆዲሞስ ዝሓቶ ዘሎን ጎይታ ዝዛረቦ ዘሎን መንፈሳዊ ትርጉም ከም ዘሎ ኣብቲ ቀዳማይ ዘሕለፍክዎ ተዛሪበ ኣለኹ። ካብ ዝብል ቃል ከነስተውዕለሉ ይግባእ። ካብ ምንጪ እዩ ዘመልክት። ካበይ መጺኻ? ካብ ኣስመራ። ካበይ እዩ መበቆልካ? ካብዚ። ካብ መበገሲ ምንጪ እዩ ዘመልክት። ስለዚ ካብ ስጋ ዝተወልደ ስጋ እዩ። መበገሲኡ ስጋ ዝኾነ ስጋ ስጋ እዩ ዝወልድ። ካብ መንፈስ ዝተወልደ ከዓ መንፈስ እዩ። መንፈስ ከዓ መንፈስ እዩ ዝወልድ እዩ ዝብል ዘሎ። መንፈሳዊ ስጋዊ ማለት እዩ። ሕጂ ኣብዘን ሕቶታት እዚኣተን ኣትኲርና ክንመሃር ኢና፣ ትርጉሙ ከዓ ክንርኢ ኢና። እምበኣር እዘን ካብ ካብ ዝብላ ሓሙሽተ ትርጉም ኣለወን። ኣብቲ ቀዳማይ ትምህርተይ ከም ዘቕረብኩልኩም ትዝክሩ እንተኾይንኩም፣ ሰብ መብዛሕትኡ ዝስሕት ካብ ወንጌል ዮሃንስ እዩ። ኣብዚ ከይተረፈሲ ከማና ኣመንቲ ዝበሃሉስ ነዚ ቃል ብዘይ ትርጉሙ ክትርጉምዎ ተረኺቦም ኣለዉ። እንታይ ይብሉ? ሰብ ሰብ ይወልድ። ሕራይ በጊዕ ከ በቲ ዘርኢ ኣቢላ በጊዕ እያ ትወልድ። ብዕራይ ብዕራይ እዩ ዝወልድ። ዓሳ ዓሳ እዩ ዝወልድ። ሽዑ ካብ ኣምላኽ ዝተወልዱ እዮም ስለ ዝብላ ወንጌል ዮሃንስ ምዕራፍ 1 ከዓ ኣምላኽ ከዓ ኣምላኽ እዩ ዝወልድ ኢሎምሲ ንርእሶም ኣማልኽቲ ዝገብሩ ኣለዉ። ንኣሽቱ ክርስቶስ ንኣሽቱ ኣማልኽቲ ይብሉ። ስሒትካ ኣለኻ፣ ስሒትካ ኣለኻ። እዚ ካብ ወንጌል ዮሃንስ ምዕራፍ 10 እዮም ዘምፅዎ። እቶም ቃል ኣምላኽ ዝመፀሎም ኣማልኽቲ ካብ ዝበሃሉ ሲ ከመይ ደኣ እቲ ኣምላኽ ዝቐደሶ ካብ ሰማይ ከዓ ዝመፀ ኣነ ኣምላኽ እየ እንተበለ ትኹንንዎ ኣለኹም ኢልዎም። ኣብኡ እንታይ ማለት እዩ? ብዙሕ ዘዛርብ ጉዳይ እዩ። ኣብ መዝሙር ዳዊት 82 ኬድካ ነቶም ፈረድቲ ቃል ኣምላኽ ዝመፀሎም ኣብ ቅድሚኦም ሰብ ክፍረድ ምስ መፀ ቦታ ኣምላኽ እቲ መንበር ተቐሚጦሞ ዘለዉ ናይ ኣምላኽ፣ እቲ ቃል ድማ ናይ ኣምላኽ ስለ ዝኾነስ ናይ ኣምላኽ ወኪሎም ስለ ዝዓዪ እምበር ከም ሰብ ክትሞቱ ኢኹም ተባሂሉ። ኣማልኽቲ ድዮም? ኣምላኽ መውዲ። ስማዕ፣ ኣስተውዕል። ምኽንያቱ ኣብ ዘጸኣት 21 ኣብ ዘጸኣት 23 ነቶም ብቃል ኣምላኽ ገይሮም ዝፈርዱ ኣብ መንበር ናይ እግዚኣብሔር ወኪሎም ተቐመጡ ከም ኣማልኽቲ ርእይዎም ኣሎ። ሓቂ ኣብ መንበር ሙሴ እንተተቐሚጥካ ንሙሴ ወኪልካ ኣለኻ ኢልዎም ኣብ ማቴዎስ 23። እቲ ተቐሚጥካዮ ዘለኻ ሲ ትውክሎ ኣለኻ ማለት እዩ። እሞ ንስኻ ንእሽቶ ኣምላኽ ኢኻ፣ ምሕረት የውርደልካ። ትጋገ ኣለኻ፣ ትስሕት ኣለኻ። ስለዚ እዛ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ ትርጉማ ሓሙሽተ ትርጉም ኣለዋ። ቀዳማይ ትርጉማ ካብ ኣምላኽ ካብ ሰብ ማለት እዩ። ካብ ላዕሊ እንዲልዎ ዘሎ። ስለዚ ሰብ ካብ ምንታይ ይውለድ? ካብ ስጋ ውለድ፣ ካብ ሰብ ወይ ከዓ ካብ ኣምላኽ። ካብ ሰብ ተተወሊድካ ሰብ ኢኻ። ካብ ኣምላኽ ተተወሊድካ ከዓ ካብ ላዕሊ ኢኻ ትውለድ። ስለዚ መንፈሳዊ ኢኻ። ስጋዊ መንፈሳዊ ክብል ደልዩ። ሮሜ ምዕራፍ ክንደይ? ምዕራፍ 8፣ 9ን 10ን። እቲ መንፈስ ኣምላኽ ዘለዎ ግና ናቱ እዩ። መንፈሳዊ እዩ። መንፈሳዊ ክብል ደልዩ። ኣብ ቀዳማይ ቆሮንጦስ ምዕራፍ 2 መንፈሳውያን ኢና ንሕና፣ ኣቱም ሰብ ቆሮንጦስ ንስኻትኩም ግን ብክርስቶስ ቆልዑ ስጋውያን ኢኹም ኢሉ። እሞ ስጋ ድዮም? ንስጋ ስለ ዝቐድሙ እዮም። ኣምላኽ ንሰብ ክፈጥሮ ከሎ ከመይ ገይሩ እዩ ፈጢርዎ? ነጊረኩም እየ ኣብቲ ዝቐደመ። ሰለስተ ክፍሊ ኣለዎ ሰብ፣ መንፈስ፣ ነፍሲ፣ ስጋ። ብመንፈስ ቅድም፣ ምኽንያቱ እቲ ዝፈጠሮ ኣምላኽ ኡፍ ምስ በለሉ ህያው ነፍሲ ኮይኑ ኣብቲ መንፈሱ ካብ እንስሳ ዝፈልዮ ንሱ እዩ። ሕጂ ምስ ኣምላኽ ርክብ ዘለዎ እንስሳ ምስ ኣምላኽ ርክብ ኣለዎ ድዩ? ከማና ስጋ ኣለዎ፣ ከማና ነፍሲ ኣላቶ ኣብ ደሙ፣ ግን ምስ ኣምላኽ ርክብ የብሉ። ሕጂ ምስ ኣምላኽ ርክብ ዘለዎ ክኸውን ኢሉ ይዛረቦ ነይሩ፣ ይመጾ ነይሩ፣ ኣዳም ኣዳም ይብሎ ነይሩ። ክዛረቦ ከሎ ካብዚኣ ብላዕ ካብዚኣ ኣይትብላዕ ይብሎ ነይሩ። ይመጾ ነይሩ። ብህልውንኡ ብመንፈስ ፈልጥ። ድሓር ግን ክሃድም ከሎ ትሪኦ። ሓጢኣት ምስ ገበረ ሕጊ መሰፍረሰ፣ ትእዛዝ መሰፍረሰ። ኣስተውዕል። እምበኣር ሓሙሽተ ትርጉም ኣለዎ ካብ ክብል ከሎ፣ ወይ ካብ ኣምላኽ ወይ ካብ ሰብ። ቀዳመይቲ ትርጉማ። ካብ ኣምላኽ ካብ ሰብ። እታ ካልኣይቲ ካብ ላዕሊ ካብ ታሕቲ። ካብ ላዕሊ ክትውለድ ብግዲ ኢኻ ስለ ዝበሎ። ሳልሳይ ትርጉሙ ካብ ስጋ ካብ መንፈስ። እዛ ብዘላ ኣብ ቁፅሪ 6 ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ። እታ ካብ ማለት ምንጪ እያ ተመልክት። መበገሲኻ ካበይ እዩ? ኣነ መንፈሳዊ ነገር ክወልድ ኣይክእልን እየ። ቆልዑ ኣለውኒ፣ ከማይ ስጋ ዝለበሱ ወሊደ። ሕጂ ንኣምላኽ ፈልጥዎ ምስ ተወልዱ ካብ በዓልቲ ቤተይ ካባይ ምስ ተወልዱ ሲ ምስ ኣምላኽ ርክብ ዘለዎም ኮይኖም ድዮም ዝውለዱ? ሓሶት፣ ኣይውለዱን እዮም። ምስ ኣምላኽ ርክብ ክገብሩ እንተ ደኣ ኮይኖም ብየሱስ ክርስቶስ ኣሚኖም መንፈሶም ሞይቱ ዝነበረ ዳግም ኮይኑ ሽዑ ምስ ኣምላኽ ሕብረት ይገብሩ ማለት እዩ። ቀዳማይ ቆሮንጦስ ምዕራፍ 1 ቁፅሪ 9 ናብ ሕብረት ወዱ ይፅዋዓካ። ጨንፈር ትኸውን ኣብቲ ጉንዲ። ከምቲ ኣብ ኣዳም ዘርኢ ብኦም ብጨንፈር ትስእሎ፣ ጨንፈር እኳ ኢኻ ትገብር። ዓሌት ክትመፅእ ከለኻ ጨንፈር ካብቲ ጉንዲ ኣዳም እዩ፣ ጨናፍር ትገብር ዓሌታት። ሕጂ እቲ ጨንፈር ንሱ እዩ። እቲ ጉንዲ ከዓ ክርስቶስ እዩ። ኣምላኽ ኣብቲ ጉንዲ ወይኒ ይገብረካ፣ ጨንፈር ከዓ ትኸውን። ቦታኻ ትቕይር ማለት እዩ። ካብ ኣዳም ናብ ክርስቶስ ተወዲኡ። ካብ ሰይጣን ናብ ኣምላኽ፣ ካብ ሞት ናብ ህይወት፣ ካብ ስጋዊ ምዃን መንፈሳዊ። ስለዚ ቀዳማይ ካብ ኣምላኽ ካብ ሰብ፣ ካብ ላዕሊ ካብ ታሕቲ፣ ካብ ስጋ ካብ መንፈስ፣ ካብ ጠፋእ ዘርኢ ካብ ዘይጠፍእ ዘርኢ፣ ካብ ኣዳም ካብ ክርስቶስ፣ ኣብ ኣዳም ኣብ ክርስቶስ ማለት እዩ። ኣብ ኣዳም ዘሎ ሰብ ካብ ኣዳም ስጋ ዘርኢ ሰብ ጠፋእ ዘርኢ ኮይኑ ይውለድ። ካብ ዘይጠፍእ ዘርኢ፣ ዘይጠፍእ ዘርኢ ዘለዎ መን ድዩ? ኣምላኽ። ዘርኣይ ክዘርእ ወፈረ ኢሉ። እንታይ ቃሉ? ኣብ ማቴዎስ 13፣ ኣብ ማርቆስ 4፣ ኣብ ሉቃስ 8፣ ካብ ዘይጠፍእ ዘርኢ ቃል ኣምላኽ። ኣምላኽ ቃሉ ሰማይን ምድርን ክሓልፍ ከሎ ኣይሓልፍን። ካብ ዘይጠፍእ ማለት ካብ ቃል ኣምላኽ ማለት እዩ። ምሂረኩም እየ ኣብቲ ቀዳማይ ክፋል ያዕቆብ ምዕራፍ 1፣ ቀዳማይ ጴጥሮስ ምዕራፍ 1፣ ክልቲኦም ያዕቆብ ምዕራፍ 1፣ ቀዳማይ ጴጥሮስ ምዕራፍ 1፣ ካብ ዘይጠፍእ ዘርኢ። እስከ ድገሙለይ። ካብ ኣምላኽ ካብ ሰብ፣ ካብ ላዕሊ ካብ ታሕቲ፣ ካብ ጠፋእ ዘርኢ ካብ ዘይጠፍእ ዘርኢ፣ ካብ ስጋ ካብ መንፈስ፣ ኣብ ኣዳም ኣብ ክርስቶስ ማለት እዩ። ካብ ሰባት ግን ስለምንታይ እዮም ዝስሕቱ መሲልኩም? ወይ ስለምንታይ ዝስሕቱ መሲልኩም? ክነግረኩም ኣነ። ቀዳማይ ኣናባ እንተ ደኣ ትጋገ ይኾንኩም፣ ተጠንቂቁም ነቲ ቃል ደጋጊሙ ብዝተፈላለየ መልክዕ እናቕረቦ ከሎ፣ ትህወኽ። ኣናባ ትጋገ። ሓደ ካብ ንባብ፣ ካልኣይ ካብ ጉጉይ ትርጉም፣ ዘይኮነ ትርጉም ትህቦ ባዕልኻ። ሳልሳይ ካብ ጉጉይ ምግንዛብ፣ ኣብዚ ዘሎሲ ምስ ካልእሲ ዘይከውን፣ ምስ ዘይሰማምዖስ ተላግቦ። ሳልሳይ እንታይ ኢለኩም? ዘይኮኑን ምግንዛብ። ቀዳማይ ካብ ጉጉይ ንባብ፣ ካልኣይ ካብ ጉጉይ ትርጉም፣ ዘይትርጉሙ፣ እቲ ማይ ማይ ዝብልሲ ጥምቀት ገይሮሞ፣ ማይ ናይ ምድሪ። ኣብ ላዕሊ እንዲ ዝብል ዘሎ፣ ኣብ ላዕሊ ማይ ከም ዘሎ ነጊረካ ኣብቲ ዝሓለፈ ግዜ። ኣስተውዕል እብለካ ኣለኹ። እንታይ ፈቶን እዩ? ኣስተውዕል ኣታ ህዝቢ። ወይለኸ። እዚ እኮ ቃል ኣምላኽ እዩ። ቅዱሳት ሰባት ብመንፈስ ቅዱስ ተመሪሖም ብኽቡር ኣእምሮ፣ ብቅዱስ ኣእምሮ ዝፀሓፍዎ እኳ እዩ። ኖርማል ሰብ ብቐሊሉ ዝርድኦ ከይከውን ይኽእል እዩ። ዕሙቕ ዝበለ እዩ። ወይለኸ። መርሚርካ እዩ ዝርከብ። ቀዳማይ እንታይ ኢልኩም? ካብ ጉጉይ ንባብ። ካልኣይ ካብ ጉጉይ ትርጉም ዘይኮነ። ሳልሳይ ከ ካብ ጉጉይ ምግንዛብ። ራብዓይ ክነግረኩም ኣነ፣ ሰባት ካብ ዝበሉኻ ተበጊስካስ ንቓል ኣምላኽ ተንብቦ። ካብ ቃል ኣምላኽ ተበጊስካ ንደገ ክንዲ በቲ ቃል ጀሚርካ ኣብቲ ካልኦት ዝብሎ ክንዲ ካብዚ መጺኻስ ንደገ ትወፅእ፣ ካብ ደገስ ናብ ውሽጢ፣ ናብ ቃል ኣምላኽ ትመፅእ። በቲ ዝዓለሙኻ ትኸይድ፣ በቲ ዝሰርዑልካ። ጉጉይ። ካብ መጽሓፍ ቅዱስ ኢኻ ትብገስ። ካብ መምሃራን ወይ ካብ ኩሶ ከምዚ ይብል ኣይኮንካ ትብገስ። ኤክሰጀሲስ ዝበሃል ኣሎ ብግሪክ ቋንቋ፣ ኣይግድሸኒ ኣነ። ኤክሰጀሲስ ዝበሃል ኣሎ። ካብ ርእስኻ፣ ካብ ባዕልኻ ተበጊስካ ናብዚ ክትመጽእ ከለኻን ካብዚ ተበጊስካ ናብ ደገ ክትከይድ ከለኻን በበይኑ። እቲ መበል ሓምሻይ ግና ሸይጣን የስሕተካ። ቀዳማይ ጢሞቴዎስ ምዕራፍ 4፣ ምህሮ ኣጋንንቲ ጠዋይ ገይሩ ዘረድኣካ ሸይጣን ኣሎ። ኣምላኽ ከዓ ምስ ጠዋይ ጠውየካ፣ ትጥወ። እስከ ድገሙለይ፣ ካብ ምንታይ ይስሕት ሰብ? ካብ ጉጉይ ምንባብ፣ ኣናባብኡ ዘይጥዑይ፣ ካብ ጉጉይ ትርጉም፣ ዘይትርጉም ሂቡ። ሳልሳይ እንታይ ኢለኩም? ካብ ድሓን ክሰግሮ፣ ካብ ጉጉይ፣ ካብ ደገ ተበጊስካ፣ ካብ ደገ ተበጊስካስ ናብ መጽሓፍ ቅዱስ ትመጽእ። ሰባት ድሮ ብዝዓለምዎ ኣብ ውሽጥኻ ብዘእተውዎ ቃል ጌርካ ትጋገ ኣለኻ። ብናይ ካልኦት ኦክያለ ትሪኦ ኣለኻ። ናይ ካልኦት ኦክያለ ትሪኦ ኣለኻ። እታ ሳልሰይቲ ካብ ጉጉይ ምግንዛብ፣ ኣብ ቃል ኣምላኽ ሲ ሓባር ጥቕሲ ጌርካስ ዘይኮነ ክንዲ ተጠንቂቃ መጽሓፍ ቅዱስ ሲስተማቲካሊ ካብትን ናብትን ቁል ተንብቦ፣ እቲ መንፈስ ናቱ ሃሰስ ትብሎ፣ ሽዑ ልክዕ ምስኡ ዝኸይድ ተዘይጌርካ ትስሕት። ዘይኮነ ትርጉም ኣብ ካልእ ተጋጥሞ። ሓንቲ ኣቕሓ ማኪና ሲ ናይ ካልእ ዓይነት ማኪና፣ ንኣብነት ቶዮታ እንተኾይና፣ ናይ መርሲድስ ኣቑሑት ኣምፂኻ ተላግበላ ዲኻ? ኖ፣ ምስቲ ናታ ኢኻ ትኸይድ። ንዓ ኢሉ ተሰርሐ ኣሎ። ቃል ኣምላኽ ከዓ ንሓደ ዱ ዝጋጠም፣ ንሓደ ዱ ዝተራጎም መፅሓፍ እንድዩ። ካብ መፅሓፍ ቅዱስ ከይወፃኻ፣ ኮሜንታሪ ናይ ክስቶ፣ ትርጉም ናይ ክስቶ እንታይ ይብል ኣይትበል፣ ኣይትበሊ። ናይ ብዙሓት መምሃራን ስሕተት ንሱ እዩ። ስለዚ መፅሓፍ ቅዱስ ምስ መፅሓፍ ቅዱስ ኢኻ ተጋናዝብ እምበር፣ ወይ ድማ ሰባት ብዝበልዎ ክትከይድ የብልካ። ኤክሰጀሲስ ማለት ካብቲ ፅሑፍ ተበጊስካ ማለት እዩ። እታ ራብዓይቲ ካብ ደገ ብዝመልኡኻ ኣይትምፃእ። እታ ሓምሸይቲ ግን ሰይጣን የስሕተካ። ምስ ጠዋይከ እግዚኣብሔር ይጠዊ፣ ጠውየካ። ኣበይ? መዝሙረ ዳዊት 18። ብፍርሃት ኢኻ ተንብቦ። እስከ ድገሙለይ። እታ ካብ ማለት ቀዳማይ ነገር ምንጪ እዩ ዘመልክት፣ መንቀሊ እዩ ዘመልክት። ካበይ ኢኻ ተወሊድካ? ካብ ላዕሊ። ካብ ላዕሊ እንታይ ማለት እዩ? ኣብ ወንጌል ዮሃንስ ነጊረኩም እዩ። ካብ ኣምላኽ። እዚኣቶም ኢሉ፣ እዚኣቶም ኢሉ ቁፅሪ 13፣ ነቶም ተቐበልዎ ዘበሉ ብስሙ ንዝኣምኑ ኩሉ ውሉድ ኣምላኽ ክኾኑ መሰል ሃቦም። ንሳቶም ካብ ኣምላኽ፣ ካብ ኣምላኽ እምበር ካብ ደም ወይ ካብ ፍቓድ ሰብኣይ ወይ ካብ ፍቓድ ስጋ ዝተወልዱ ኣይኮኑን። ሰብ ብስጋ ውዱቕ ከምኡ እዩ ዝወልድ። ኣብ ዘፍጥረት ምዕራፍ 2 መንፈስ፣ ነፍሲ፣ ስጋ ዝነበረ ክፈጥሮ ከሎ እቲ መስርዕ መንፈሳዊ ገይሩ ፈጢርዎ። መንፈሳዊ እኮ እዩ ኣዳም ነይሩ። እሞ ይመውት። ገሊኦም ከዓ እንታይ ይብሉ? ካብ ዘይጠፍእ ዘርኢ ስለ ዝኾነስ፣ ካብ ዘይጠፍእ እየ ተወሊዱ። እሞ ኣምላኽ ንኣዳም ክፈጥሮ ከሎስ ካብ ጠፋእ ዘርኢ እዩ ፈጢርዎ ማለት ድዩ? ክትመውት ኢኻ እንዲ ኢልዎ። እፉ እንዲ ኢሉሉ። እሞ ካብ ኣምላኽሲ ዝመውት መንፈስ ይቕበል ሰብ? ኣምላኽ መንፈስ እንዲ። ኡፍ። መንፈስ ቅዱስ እኳ እዩ። ኡፍ፣ ኡፍ። እሞ ሞይቱ ዶ? ይመውት እወ። ክትመውት ኢኻ እንዲ ኢሉ። ሮሜ ምዕራፍ 8:12፣ ነቲ ግብሪ ስጋ ብመንፈስ ተቐተልኩሞ ብህይወት ክትነብሩ ኢኹም። ከም ስጋ እንተነበርኩም ከ ክትሞቱ ኢኹም ይብል። ብመንፈስ ትመሓደግ። ምፍልላይ ማለት እኮ ርክብ ዘይብልካ ምዃን እዩ። ቀዳማይ ነገር እኮ ናይ ሞት ትርጉም ምጥፋእ ከይመስለኩም። ርክብካ ምቁራፅ ማለት እዩ። ክስቶ ሞይቱ እንተ ኢሎምኻሲ ተዛሪብካ ይሰምዕ፣ ሕብረት ምሳኻ ይገብር ማለት እዩ። ኦሮማይ እምበር ዓፅሚ የለን፣ ስጉእ የለን ማለት እዩ። መቃብር ከድካ ክትረኽቦ ትኽእል ኢኻ። ኢለ ኢኻ። ኣይትጋገት ህዝቢ፣ ኣስተውዕል እብለካ ኣለኹ። ስለዚ እንታይ ማለት እዩ? ካብ ኣምላኽ ወይ ካብ ሰብ? ሞቲ ካብ ሰብ ተወልደ ገዲፍዎ ድዩ? ካብ ኣምላኽ ምስ ተወልደስ ሰብ ምዃን ገዲፍዎ ማለት ድዩ? ኖ፣ ኖ። ሰብ መንፈስ ኣይኮነ። ሰብ ሰለስቲኡ ዘለዎ እዩ። ምስ ወደቐ ግና ኣዳም ኢለካ፣ ቅድም መንፈስ፣ ነፍሲ፣ ስጋ ምስ ኣምላኽ ርክብ ዘለዎ ገይሩ ዝፈጠሮ፣ ደሓር ንሄዋን ምስ ኣስሓታ ንምብላዓ ጥዕምቲ ክብለካ ከሎ ስጋ ከይወሰደት ከላ እኳ እዩ። ንምብላዓ ጥዕምቲ እንተኢሉኳ ስጋ እኳ እዩ። ማይ መሊኡ ኣፋ ስጋ። ደሓርከ ነፍሲ፣ መንፈስከ ሞይቱ ርክብ ዘይብሉ ኮይኑ። ስለዚ እቲ ንምውታት ምውታት ትቕበርዎም ኢሉ። ኣብ መቓብር ዘለዎ ድዮም ክቐብርዎ ነቲ ዝሞተ ሰብ? ናና ብመንፈስ ሞይቶም ዘለዉ ሲ ነቲ ብስጋ ሞይቱ ዘለውስ ምውታት ንምውታት ይቕበርዎም ኢሉ። ኣቦይ እባ ቀቢረ ክመጽእ ክስዕበካ እንተ ደኣ ኮይነስ ኢልዎ ኣብ ሉቃስ 9፣ ንምውታት ምውታት ይቕበርዎም። ብህይወት ደው ኢሎም ዘለዉ ግን ምስ ኣምላኽ ርክብ ዘይብሎም ምውታት። ምዉት ዲኻ ህያው እብለካ ኣለኹ። ካብ ላዕሊ ተወሊድካ ዲኻ ኣይተወለድካን? ሓደ እዩ እቲ ሕቶ። ኣነ ኦርቶዶክስ እየ፣ ካቶሊክ እየ፣ ከኒሻ እየ፣ ንስኻ ኸኣ ጴንጤ ኢኻ። እንታይ የድሊ? What for? መበቆልካ እንታይ ይብለካ ኣለኹ? እንታይ ይብለካ ኣለኹ? እግዚኣብሔር ተመስገን ይኹን። እሞ ነዚ ቃል እዚ ኣብ ቃል ኣምላኽ ክትርጉሞ ከሎ እንታይ ድዩ ኢሉ? ብኻልእ ትርጉም ከምጻልኩም፣ ኣብቲ ብኻልእ ሓሳብ ክገልጸልኩም። ኣብቲ ወንጌል ዮሃንስ እንታይ ዝብል ቃል ተጠቒሙ? እቲ ቃል ባቲ 13፣ ንሳቶም ካብ ኣምላኽ እምበር ካብ ደም፣ ደም ዘለዎ ሲ ስጋ እዩ፣ ካብ ደም ወይስ ካብ ፍቓድ ስጋ። በቃ ሰብኣይን ሰበይትን ፈቲኻ ትማራዖ፣ ምስ ተመርዓኻ ትጣበቕ፣ ካብ ስጋ፣ ካብ ፍቓድ ስጋ ወይስ ካብ ፍቓድ ሰብኣይ ዘይተወልዱ እዮም። ታዳ ካብ ኣምላኽ፣ ካብ ላዕሊ። እሞ ኣምላኽ ወልድ፣ ወ ብቓሉ ገይሩ ወልደካ። እንታይ ይኸውን እቲ መንፈስካ? ህያው። እቲ ወንጌል ቃል ህይወት ስለ ዝኾነ ናባኻ ኣቱ እሞ ህያው ገብረካ። ምስ ኣምላኽ ርክብ ዘለካ ትኸውን። ሰላም ትገብር ምስ ኣምላኽ፣ ትተዓረቕ። ኣባ ኣቦ ክትብሎ ትጅምር። ተወሊድካ እንዲኻ። ቆልዓ ውልድ ምስ በለ እኮ እቲ መጀመርያ ዘውፅኦ ቃል ኣባ ኣቦ። ኣባ ናይ ንእሽቶ ቆልዓ እዩ፣ ኣቦ ናይ ዝዓበየ እዩ። ኣባ ኣቦ ዝብል መንፈስ ውልድነት ትቕበል ማለት እዩ። ሕጂ ምሳሌ እንተ ደኣ ከምጻልኩም ኮይነ፣ ካብ ቃኤል ጀሚርካ በብኽልተ ኣብ መጽሓፍ ቅዱስ ተጠቒሶም ኣሎ። ዘፍጥረት 4 ቃኤል ስጋ፣ ኣቤልከ መንፈስ። ከመይ ማለት ከኣ ትብል ትኸውን? እቲ ከም ፍቓድ ኣምላኽ ስለ ዝገበረ መስዋእቲ ናብ ኣቤልን ናብ መስዋእቱን፣ ናብ ቃኤልን ናብ መስዋእቱን እዩ ዝብል። ስለዚ እቲ ስጋ እዩ ሓጢኣት ትቃጸወካ ኣላ ኢሉ። ክስዕራ እምበር ከይትሰዓር ተጠንቀቕ ኢሉ። ስለዚ ቃኤል ስጋ፣ ኣቤል መንፈስ ማለት እዩ ትርጉሙ። ኣበይ? ኣብ ቀዳማይ መልእኽቲ ዮሃንስ እዚ ቃል እዚ ተጻሒፉ ኣሎ። ቀዳማይ መልእኽቲ ዮሃንስ ምዕራፍ 3 እንተንቢብኩሞስ እንታይ ዝብል ቃል ኣሎ ብኡ? ካብ ኣምላኽ፣ ቁጽሪ 9፣ ቁጽሪ 8 ዶ ከም በልኩም፣ ዲያብሎስ ካብ መጀመርታ ሓጢኣት ይገብር እሞ ሓጢኣት ዝገብር ካብ ዲያብሎስ እዩ። ካብ ሓጢኣት ካብ ዲያብሎስ እዩ። ስለዚ ኣብ ትሕቲ ሰይጣን ትግዛእ ሓጢኣት ካብ ዲያብሎስ እዩ። ወዲ ኣምላኽ ከኣ ግብሪ ዲያብሎስ ምእንቲ ከፍርስ ኢሉ ነዚ ተገሊጹ። ነቲ ኣባና ንሓጢኣት ክንገብር ዝገብረና ትምኒታት ኣፍሪስዎ እዩ መስቀል። ንዓምጻእ፣ ንዕምጺ። ባዕልኻ ትኽእሎ ነገር ኣይኮን። ሃይማኖተይ ማዕተብ ስለ ዝገበርካ እስከ ሓድገካ። ኣብ ስጋኻ እንዲ ጠቢቑ ዘሎ፣ ኣብ ስጋኻ እንዲ ጠቢቑ ዘሎ። ንሱ ኣብ መስቀል ኮኒንዎ ኢየሱስ ክርስቶስ። ሮሜ ምዕራፍ 5ን 6ን ኣንብብ፣ ኣንብቢ። ሕራይ እንታይ ኢሉ ሽዑ? ቁጽሪ ወዲ ኣምላኽ ድማ ግብሪ ዲያብሎስ፣ ዲያብሎስ ኣብ ሰብ ዝገበሮ ግብሪ ሓጢኣት ምእንቲ ከፍርስ ኢሉ እዩ ተገልጸ። ኣፍሪስዎ። ተኣፍሪስዎ ትብል ቃል ከንቱ ገይርዎ፣ ኑሊፋይ ገይርዎ፣ ከም ዘይሰርሕ። ኣበይ? ሮሜ 6 ኣረጊት ሰምና ሰቒልዎ እዩ። ተኣምን። ፊኒሽ። ተወዲኡ። ኣራይ እዩ ተገልጸ። ካብ ኣምላኽ ተወልደ ዘበለ ዘርኡ ኣብኡ ይነብር እሞ ሓጢኣት ኣይገብርን። ሕጂ እቲ መንፈስና ዳግም ምስ ተወልደ ናይ ኣምላኽ ባህሪ እናሓዘ እዩ ዝኸይድ። ተማቓሊ ኣምላኻዊ ባህሪ እናኾነ ምስ መን ሕብረት እናገበረ? ምስ ኣምላኽ ሕብረት እናገበረ፣ ምስ ቃል ኣምላኽ ሕብረት እናገበረ፣ እናተለወጠ፣ እናተለወጠ፣ ንመን እናለወጠ ኸይድ? እቲ መንፈሱ ሲ ነቲ ኣብ ነፍሱ ዘሎ ተሓሳስባ፣ ኣካይዳ፣ ኣመለኻኽታ እናቐየሮ፣ እናቐየሮ፣ ብምሕዳስ ሓሳቡ እናተለወጠ ይልወጥ። ካልእ ሰብ ይኸውን። ካብ መንፈስ እዩ ዝብገስ። ግን ለዋጢ እቲ ካብ መንፈስካ ዘሎ ቅዱስ ቃል ክርስቶስ፣ ተለዋጢ ነፍሲ፣ ለዋጢ ኣምላኽ። ተለወጡ እምበር ለውጢ ይበለን። ባዕልኻ ኣይትልውጣን ኢኻ። ብኣምላኽን ብቃሉን ኢኻ ርእስኻ ትልውጥ። ስማዕ፣ ኣስተውዕል እብለካ ኣለኹ። ክብሪ ንኣምላኽ ይኹን። ሕራይ። ካብ ኣምላኽ ተወልደ ዘበለ ዘርኡ ኣብኡ ይነብር እዩ እሞ ሓጢኣት ኣይገብርን እዩ። ካብ ኣምላኽ ስለ ተወልደ እውን ሓጢኣት ክገብር ኣይኮነልን እዩ። ባህሪ ኣምላኽ ኣይኮነን ሓጢኣት። ጽድቂ ዘይገብርን ንሓዉ ዘይፍቅርን ካብ ኣምላኽ ኣይኮነን። ውሉድ ኣምላኽን ውሉድ ዲያብሎስን በዚኦም ዝግለጹ ኣብ ክልተ። ውሉድ ኣምላኽ፣ ውሉድ ዲያብሎስ። ካብ ስጋ ምስ ተወለድካ፣ በቃ፣ ኣምላኽ እንተ ደኣ ኣብ ውሽጥኻ ለውጢ ዘይገይሩ፣ ዋላ ቆልዓ ኾንካ ተወለድ፣ እቲ ዓመፅ ምሳኻ እናማዕበለ ዝኸይድ፣ ድሓር ኣብ ሓጢኣት ትኣቱ። እዚ ኩሉ ሰብ ኣምላኽ ክረድኦ ኣሎ። ካብ ላዕሊ። ሕራይ እንታይ ኢሉ? ውሉድ ዲያብሎስን በዚኦም ዝግለጹ። ንሓድሕድና ክንፋቐር፣ እዚኣታ ካብ መጀመርታ ሰማዕኩማ መልእኽቲ እያ። ከምቲ ካብ በሉ እስከ፣ ካብ እኩይ ዝነበረ ንሓዉ ኸዓ ዝቐተለ ቃኤል ኣይንኹን። ስለምንታይ ዝቐተሉ? ግብሩ እኩይ። ዋይ፣ ግብሪ ዲያብሎስ ከፍርስ እንጂ ተገሊጹ። እቲ ናይ ዲያብሎስ ኣብ ኣካላቱስ ማዕቢሉ። ግብሪ ዲያብሎስ ሲ ክርስቶስ ኣፍሪስዎ እዩ። ናባይ ምጻእ ኢልዎ። ኣቤል ስለዚ መስዋእቲ ገይሩ። እታ መስዋእቲ ዝገበረ ናይ ክርስቶስ ምሳሌ እያ። ብኣኻ እዩ ዝድሕን ማለት እዩ። ስኸ ሸለል ኢልዎ። ናብ ቃየል እኳ ቅድም ጠሚቱ ኣምላኽ። ስለዚ ሓጢኣት ኣብ ኣፍ ደገ ትቃጸወካ ኣላ። ክትብርትዓካ እያ። ስለዚ ክትወረካ እያ። ወሪራቶ፣ ንሓዉ ቀቲልዎ። ካበይ ስለ ዝኾነ? ካብ እኩይ ዝነበረ ንሓዉ ኸዓ ዝቐተለ ቃየል ኣይንኹን። ስለምንታይ ዝቐተሎ? ግብሩ እኩይ፣ ግብሪ ሓዉ ድማ ሰናይ ስለ ዝኾነ። እምበኣር ቃየልን ኣቤልን ብግብሪ ተፈላልዮም። ደሓርከ ኣብ ዘፍጥረት 25:17ን 18 እስማኤል ብመንገዲ ስጋ ናብ ኣጋር እቶ ኢላቶ፣ ብመንገዲ ስጋ ካብ ፍቓድ ሰብኣይ። ኖ፣ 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 እቲ ካብ ከርስኻ ዝወፅእ፣ ካብ ሰበይትኻ ዝወፅእ ንሱ እዩ ዝወርሰካ ኢሉ ኣቐዲሙ ብ 15 ተዛረቦ። መን እዩ ዝወርሰኒ? እቲ ኣምላኽ ብዘይ ውላድ ዲኻ ክትሓድገኒ ኢልዎ። ኖ፣ ኖ፣ በዓል ደማስቆ ኣይኮነን ዝወርሰካ፣ ካብ ከርስኻ። ምኽንያቱ ሳራ ኣሪጋ እያ ዘላ። ጓል 90 ዓመት ትወልድ ዘይሓሰበት። ስለዚ ብመገዲ ስጋ ናብ ኣጋር ኣትዩ እስማኤል ወሊዱ። ኣምላኽ ግን ካብ ሳራ ኣብ 18 ዘፍጥረት ይስሐቅ ሂብዎ። ካበይ? ካብ ላዕሊ ቃል ብቃሉ ኣሚኑ እንዲ። ካብ ላዕሊ ተወሊዱ እቲ መንፈሳዊ። መን? ይስሐቅ። ትኸ ስጋ። ከምኡ ማለት እዩ። ካብ ፍቓድ ሰብኣይ ተወሊዱ እስማኤል። ትኸ ካብ ፍቓድ ኣምላኽ። ካብ ላዕሊ። መን እዩ ዝወርስ ሽዑ? ይስሐቅ። እስማኤል ኣይኮነን ዝወርስ። ስማዕ፣ ውሉድ ክሳዕ መጨረሻ ከዓ ክእዘዝ ትርእዮ። ክሳዕ መስቀል ክስውኦ ኢሉ ምስ ከደሲ ሕራይ ዝብል እዩ። ንመን ይመስል? ንየሱስ። ኣክንዲ ይስሐቅ ክስውኦ ዝሓሰበ ንመን ሂብዎ እግዚኣብሔር? በጊዕ ኣብቲ ዱር። ክርስቶስ ምሳሌ። ሓጢኣት ዓለም ዘርሕቕ ገንሸል ኣምላኽ። ኣበይ? ወንጌል ዮሃንስ ኣብዛ መጽሓፍ ሒዝናዮ ዘለና። ምዕራፍ 1 ቁጽሪ 29። ስለይኻን ተሓሪዱ። እግዚኣብሔር ተመስገነ ይኹን። እሞ ኣብቲ ኸዓ ብመገዲ ስጋ፣ ብመገዲ ኣምላኽ። እስማኤል፣ ይስሐቅ። ኣብ 25 ከ ይስሐቅ እንታይ ወሊዱ? ካብ ርብቃ ክልተ ኣይወለደትን ነይራ፣ ስሊኣ ጸልዩ፣ ደሓር ዘርኢ ኣብ ከርሳ ሒዛ ለካ ክልተ ቆልዑ። ደሓር እንታይ ኢልዎ? እቲ ዓቢ ነቲ ንእሽቶ ክግዝኦ እዩ ጥራይ ኢልዋ። መጀመርያ ዝወፀ ብሓንሳእ እዮም ተወሊዶም። መጀመርያ መን ወፂኡ? ኤሳው መፂኡ። ደሓር ያዕቆብ መፂኡ። እቲ ያዕቆብ ዳሕራይ ዝመፀስ ንሱስ ነትስ ኣብ ልዕሊኡ ጸብለል ክብል። ዋይ ከምኡ ገይሩ? ሕርየት ምኽሪ ስለ ዘሎ። ዘርኢ ክትቆጽር ከለኻስ ብመስመር ሓደ ኢኻ ትኸይድ። ብክልተ መስመር ኣይትኸይድን ኢኻ ዘርኢ። ዘርኢ ሓንቲ መስመር ሒዝካ ኢኻ ትኸይድ ነቲ ትደልዮ ክትገብር እንተ ደኣ ኮንካ። ስለዚ ኣቤል፣ ደሓር ይስሐቅ፣ ደሓር እቲ መስመር ሒዙ ብመንገዲ ያዕቆብ። ያዕቆብ ሞ ጥዑይ ድዩ? ክንደይ ጋዕ ገጠም ኣሎ። እቲ ሕርየት ግን ኣብ ሮሜ ምዕራፍ 9 ተጻሒፉ ኣሎ። እግዚኣብሔር ተመስገን ይኹን። እሞ ስለምንታይ እዚኣቶም ከ ኣብቲ መንፈሳዊ ነገር ሕርየት ምርጫ እቲ ብኹርንኡ ሸይጥዎ ዘይብላዕ ስለ ዝኾነ ብብልዒ ስሒቱ ፊኒሽ። ሕርየት ኣብቲ ኸ ትውልዲ ኣብቲ ኸ ግብሪ። በዚ ምኽንያት እዚኦም ተፈላልዮም። ስለዚ ነዚ ክገብር ደልዩ ካብ ስጋ ተወልደ ስጋ፣ ካብ መንፈስ ተወልደ መንፈስ ዝበለ። እግዚኣብሔር ይመስገን። ክንቅጽሎ ኢና ሳልሳይ ክፋል። እቶም ጸሎት ተጸቢኹም ዘለኹም እግዚኣብሔር ክረድኣኩም እዩ። ጎይታይን ኣምላኸይን ኣብ ቅድሚኻ ደው ኢሎም ኣለዉ። በጃኻ ሓይሊ ጸልማት፣ ሓይሊ መርገም፣ ሓይሊ ሓጢኣት፣ ሓይሊ ሕማም በየሱስ ይቃጸል። በየሱስ ካብ ዓሌት ዝመጸ ንዘመናት ሰረተ ሕማማት በየሱስ ይበንቆስ። ኣምላኽ ዘይዘርኦ ኣብ ህይወቶም፣ ኣብ ኣካላቶም ይሰበር። ብሓጢኣት ዝገበርዎ ድማ እግዚኣብሔር ይቕረ ክትብለሎም። ምሕረት፣ ፈውሲ፣ ተኣምራት ብሽም የሱስ፣ ብሽም የሱስ፣ ብሽም የሱስ። ኣታ ጋኒን ውፃእ፣ ኣታ ሕማም ተበንቆስ ብስም የሱስ፣ ብስም የሱስ፣ ብስም የሱስ። ልቐቕ። ኣሜን።